ከመይ ኣምሲኹም ዝኸበርኩም ተዓዘብትና? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ቀንዲ ነጥብታት ዜና ይስዕብ። ኤርትራን ሶማልያን ሓባራዊ መግለጺ ውጽኤን። ኣብ ትሕቲ ዲጋ ከርከበት ዘልምዑ ዘለዉ ዜጋታት ህይወቶም ከመሓይሹ በቒዖም። ኣብ ጊንዳዕ ንገስጋስ ትምህርቲ ዝግምግም ዓውደ ትምህርቲ ዘተ ተኻይዱ። ኣሜሪካ ሰራዊታ ካብ ዒራቕ ከተውጽእ ንዝቐረበላ ጻውዒት ነጺጋቶ። መራሒት መንግስቲ ጀርመን ናብ ሩስያ ናይ ስራሕ ምብጻሕ ትፍጽም ኣላ። ኣብ ኣንጎላ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ኤርትራን ሶማልያን ንዑደት ፕረዚደንት ፌደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ምኽንያት ብምግባር ሎሚ 11 ጥሪ ሓበራዊ መግለጺ ኣውጽኤን። ፕረዚደንት መሓመድ ዓብደላ ድማ ዑደቱ ዛዚሙ ኣብ ሰዓታት ድሕሪ ቀትሪ ተፋንዩ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ሊድያ ተኽለማርያም ከተቕርቦ እያ። ፕረዚደንት ኢሳያስ ኣፈወርቅን ፕረዚደንት መሓመድ ዓብዱላህን ኣብ ክልተኣዊ ዝምድናን ንክልቲኤን ሃገራት ኣብ ዘገድስ ዞባዊ ምዕባለታትን ሰፊሕን ዓሚቝን ዘተ ከም ዘካየዱ ዝጠቐሰ እቲ ሓበራዊ መግለጺ፣ ኤርትራን ሶማልያን ብ29 ሓምለ 2018 ኣብ ኣስመራ ድሕሪ ዝኸተምኦ ሓባራዊ ኣዋጅ ምሕዝነትን ኣጠቓላሊ ምትሕግጋዝን ኣብ ዝምድነአን ብዝተራእየ ዓቢ ዝላ ዕግበቶም ከም ዝገለጹ ኣነጺሮም። ክልቲኦም መራሕቲ ወሲኾም፣ ምትሕብባር ኤርትራ፣ ሶማልያን ኢትዮጵያን ብመሰረት እቲ ኣብ ወርሒ መስከረም 2018 ኣብ መንጎአን ዝተበጽሐ ስሉሳዊ ስምምዕ ብጽቡቕ ይግስግስ ምህላዉ፣ ዋላ እኳ ገለ ብድሆታትን ዕንቅፋታትን እንተሎ፣ ዞባዊ ኩነታት ቀርኒ ኣፍሪቃ ንኣድማዕን ዘላቕን ምትሕብባር ምቹእ ከም ዘሎ ድሕሪ ምግምጋም፣ ነቲ ስሉሳዊ ስምምዕን ሓፈሻዊ ዞባዊ ምትሕብባርን ንምድንፋዕ ጻዕርታቶም ከሐይሉ ኣብ ምርድዳእ በጺሖም። ብዛዕባ ምዕባለታት ሶማል ኣብ ዝገበርዎ ዝርርብ ድማ፣ ፕረዚደንት ኢሳያስን ፕረዚደንት መሓመድን ንዝተመዝገበ ዘተባብዕ ገስጋስ ብምምጓስ፣ ኣጠቓላልን ምሉእን ዕርቂ ንምስፋን ገና ዕቱብ ስራሕ ስለ ዝሓትት፣ እቲ ጻዕሪ ብቐንዱ ኣብ ምህናጽ ሃገራዊ ትካላት፣ ኣውራ ድማ ናይ ምክልኻልን ጸጥታን፣ ከምኡውን ዳግመ ምሕዋይ ቁጠባን ማሕበራዊ ትሕተ ቅርጽን ብዝለዓለ ክቕጽል ድሕሪ ምርድዳእ፣ ኩሎም ኣዕሩኽን መሻርኽትን ሶማልያን እዚ ዞባን ብመሰረት ቀዳምነታት ሶማላውያን ምትሕግጋዞም ከዕዝዙ ጸዊዖም። ክልቲኦም መራሕቲ ወሲኾም፣ ሃገራዊ ልኡላውነት፣ ከምኡውን ሰላምን ጸጥታን ሶማልያ ንምሕያልን ማሕበረ ቁጠባዊ ምዕባለኣ ንምድንፋዕን ጻዕርታቶም ከሐይሉ ተሰማሚዖም። ፕረዚደንት መሓመድ ዓብዱላሂ ኣብ መወዳእታ፣ ኣብ ኤርትራ ንዝተገብረሉ ኣቀባብላን እንግዶትን፣ ከምኡውን ንዘይንቕነቕ ምሕዝነት ኤርትራ ምስ ሶማልያ ምስጋና ኣቕሪቡ። እዚ ከምዚ ኢሉ እንከሎ፣ ፕረዚደንት መሓመድ ዓብዱላሂ መሓመድ ብዕድመ ፕረዚደንት ኢሳያስ ኣብ ኤርትራ ዘካየዶ ናይ ክልተ መዓልታት ናይ ስራሕ ምብጻሕ ኣብ ዝዛዘመሉ፣ ፕረዚደንት ኢሳያስ ብናይ ክብሪ ሰልፊ ዝተሰነየ ስነ ስርዓት ኣፋንይዎ። ኣብ ትሕቲ ዲጋ ከርከበት ዘልምዑ ዘለዉ ዜጋታት ብዝተፈጥረሎም ናይ ልምዓት ዕድላትን ዝግበረሎም ሓገዝን ተተባቢዖም ኣብ ማሕበረ ቁጠባዊ ህይወቶም ጽቡቕ ለውጢ ከምጽኡ ከም ዝበቕዑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ኣብ መጓሰ ዝተመርኮሰ ሰበኽ ሳግማዊ መነባብሮ ይመርሑ ከም ዝነበሩ ብምጥቃስ፣ ረኺቦሞ ብዘለዉ ምቹእ ናይ ልምዓት ባይታ ግን ኣብ ሕርሻ ዝተመርኮሰ ቀዋሚ መነባብሮ ክመርሑ ከም ዝጀመሩን እናልምዑ ርጉእ ህይወት ይመርሑ ከም ዘለዉን ኣብሪሆም። እቶም ወሃብቲ ርእይቶ ኣብ መወዳእታ፣ ሕርሻታት ኣብ ፍረ ኣብ ዝበጽሓሉ ብጻዕቂ ዝረኣያ ኣዕዋፍ ካብ ቁጽጽሮም ወጻኢ ይኾና ብምህላወን ሓገዝ ዝምልከቶ ኣካል ሓቲቶም። ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ታደሰ ፍስሃየ ኣብ ዝሃቦ ሓበሬታ፣ ህዝቢ ቀዳማይ ተጠቃሚ ጸጋታት ከባቢኡ ክኸውን ብዝወጸ መደብ፣ ዛጊት ኣብ 220 ሄክታር ዘልምዑ ዘለዉ 110 ሓረስቶት ክህልዉ እንከለዉ፣ 230 ካልኦት ድማ ኣብ ትሕቲ ፕሮጀክት እናሰርሑ መነባብሮኦም ከመሓይሹ በቒዖም ከም ዘለዉ ሓቢሩ። ኣቶ ታደሰ ስዒቡ፣ መንግስቲ ነቶም ዜጋታት ናይ ማሕረስ፣ ዘርእን ምዕዳል ማይን ሓገዝ ከም ዝገበረሎም፣ እዚ ድማ ንልምዓት ኣተባቢዕዎምን ናይ ስራሕ ልምዲ ከጥርዩ ሓጊዝዎምን ከም ዘሎ ኣነጺሩ። ንሱ ኣብ መወዳእታ፣ እኽሊ ኣብ ዝሽውተሉ ዝረኣያ ብዕስለ ዝንቀሳቐሳ ኣዕዋፍ ነቶም ሓረስቶት የሸግረኦም ብምህላወን፣ ሞያውያን ሕርሻ ነቲ ጉዳይ ኣጽኒዖም ፍታሕ ከናድይሉ ተላብዩ። ሃገራዊ ትካል ሕርሻዊ ምርምር ኣብ ዓሌታት ኣዝርእቲ ዝተገብረ ምምሕያሽ ኣብ ሓረስቶት ጽቡቕ ተቐባልነት ከም ዝረኸበ ኣብ ዘቃንዖ ገምጋም ገሊጹ። ካብቲ ሚኒስትሪ ንዝተላእከ ዜናዊ ጸብጻብ ሻም ተወልደ ከቕርቦ እዩ። ሃገራዊ ትካል ሕርሻዊ ምርምር ኣብ ዓሌታት ኣዝርእቲ ዝተገብረ ምምሕያሽ ብሓረስቶት ጽቡቕ ተቐባልነት ከም ዝረኸበ ብ9 ጥሪ ኣብ ሓልሓለ ኣብ ዘካየዶ ገምጋም ገሊጹ። ብመሰረት ኣካላት እቲ ትካል ዘቕረብኦ ጸብጻብ፣ እቲ ምምሕያሽ ዝተገብረሉ ኣዝርእቲ ዓሌታት ስርናይ፣ መሸላን ብልቱግን ከም ዘጠቓልል፣ ኣብ ዝተፈላለዩ ዓሌታት ፍረታት ኣግራብን ጥሪትን ድማ ውጽኢታዊ ምርምራዊ ስራሕ ከም እተዓመ ተፈሊጡ። ሓደ ካብ ዓበይቲ ዓወታት ናይቲ ትካል፣ ኣብ ከባቢኦም ኣብ ዝርከባ ዓድታት ዘመናዊ ሜላ ምድቓል እንስሳታት ንምትእትታው ዝተገብረ ጻዕርን ውጽኢቱን ምዃኑ፣ ካብ ሕማም ነጻ ዝኾነ ኣሕምልትን ፍረታትን ንምምዕባል ዝተኻየደ ምርምራዊ ስራሕ እውን ውጽኢታዊ ኮይኑ ከም እተረኽበ ተሓቢሩ። ተሳተፍቲ ድሕሪ ዘካየድዎ ዘተ፣ ሞያዊ ዓቕሚ ተመራመርቲ ሕርሻ ዝዓብየሉ ኩነታት ክፍጠር፣ ኣብ እዋን ምህርትን ድሕረ ምህርትን ዘጋጥሙ ጸገማትን ብኽነትን ንምጉዳል ብዕቱብ ክስራሕ፣ ኣብ ምምሕያሽ ዓሌታት ደርሁን ውጽኢተንን ዝያዳ ምርምር ክካየድ፣ ምቁር ድንሽ ብኸምቲ ጀሚርዎ ዝነበረ ናህሪ ንክቕጽል ዝምልከተን ኣካላት መንግስትን ምምሕዳራትን ጎስጓሳት ክገብሩ፣ ኣብ ዕቃበ ባህርያዊ ሃብትን ልምዓት መስኖን ድማ ዘመናውን ውጽኢታውን ኣገባባት ንምኽታል ብውህደት ክስራሕ ዝብሉ ለበዋታት ኣቕሪቦም። ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ኣብ ዘስምዖ መዛዘሚ ቃል፣ ሓፈሻዊ ዕላማ ምርምራዊ ንጥፈታት እቶትን እቶታውነትን ሕርሻ ምዕባይ ምዃኑ ብምሕባር፣ መንእሰያት ተመራመርቲ ሕርሻ ብዘሎ ድሩት ዓቕሚ ዘመዝግብዎ ዘለዉ ዓወታት ክተባባዕ ዝግብኦ ምዃኑ ኣስሚሩሉ። ኣብ ንኡስ ዞባ ጊንዳዕ ብሓፈሻ፣ ኣብ ከተማ ጊንዳዕ ድማ ብፍላይ፣ ኣብ ዝሓለፈ 3 ዓመታት ኣብ ገስጋስ ትምህርቲ ዝተራእየ ሓያልን ድኹምን ጎንታት ንምግምጋም ዓውደ ዘተ ተኻይዱ። ኣብቲ ዓውደ ዘተ፣ ቁጽሪ ተሳታፍነት ተምሃሮ ኣብ መኣዲ ትምህርቲ እናዓበየ ይመጽእ እኳ እንተሎ፣ ኣብ ውጽኢት ተምሃሮ፣ ብፍላይ ኣብ ማእከላይን ካልኣይን ደረጃታት ርኡይ ድኽመታት ከም ዘሎ በሪሁ። ድኽመታት ተምሃሮ ብግቡእ ተለልዩ፣ ብቕዓት ዘለዎ ትምህርትን ብቑዓት ተምሃሮን ንምርግጋጽ፣ ተራን ኣበርክቶን ወለዲ፣ ተምሃሮን መምህራንን ክዓዝዝ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሽድ መሓመድ ዑስማን ኣብ ዘስምዖ ቃል፣ ኣብ ከተማ ጊንዳዕ ዝርከባ ኣብያተ ትምህርቲ ብቕዓት ተምሃሮአን እናነከየ፣ ምቁራጽ ተምሃሮ ድማ እናዛየደ ምምጽኡ ብምጥቃስ፣ ገስጋስ ትምህርቲ ናብ ንቡር ንምምላስ ስሉሳዊ ዝምድና ወለዲ፣ ተምሃሮን መምህራንን ክሕይል ኣዘኻኺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ሕጂ ድማ፣ ኣብ ዝሓለፈ ዓመታት ንዝተራእየ ድኽመታት መሰረታዊ ፍታሕ ንምምጻእ ኣብ ዝካየድ ዘሎ ጻዕሪ፣ ምምሕዳር ንኡስ ዞባ ጊንዳዕ ኣበርቲዑ ከም ዝሰርሕ ኣረጋጊጹ። ተሳተፍቲ ኣብ መወዳእታ፣ መምህራን ብውጥን ክምርሑ፣ ድኹማት ተምሃሮ ኣለሊኻ ተወሳኺ ትምህርቲ ክወሃቡ፣ ወለዲ ደረጃን ብቕዓትን ደቆም ብዕቱብ ክከታተሉ፣ ብቕዓት ትምህርቲ ኣብ መባእታ ክሕይል ድማ ብውህደት ክስራሕ ዝብሉን ካልኦትን ርእይቶታት ኣቕሪቦም። ኣብ ከተማ ከረንን ከባቢኣን ዘለዋ ዓድታትን ቀረብ ጽሩይ ዝስተ ማይ ንምውሓስ ክሰላሰል ዝጸንሐ ስራሓት ዝምስገን ገስጋስ የመዝግብ ከም ዘሎ ብ10 ጥሪ ኣብ ዝተኻየደ ርክብ ተሓቢሩ። ወኪል ምምሕዳር ከተማ ከረን ወይዘሮ ለተ ንጉስ ኣብርሃ ኣብ ዘስምዓቶ ቃል፣ ዝትግበሩ ናይ ልምዓት መደባት ተለካዕትን ተጨበጥትን ምእንቲ ክኾኑ ብውጥንን መጽናዕትን ክምርሑ መሰረታዊ ምዃኑ ብምጥቃስ፣ ኣብ 2019 ተጀሚሮም ዘይተዛዘሙ መደባት ብኣድማዕነት ንክትግበሩ ኣብ 2020 ፍሉይ ኣቓልቦ ክወሃቦም ከም ዝግባእ ኣዘኻኺራ። ምዝርጋሕ ሓድሽ መስመር ረሳሕ ፈሳሲ፣ ምጽጋን ኣባይቲ፣ ምድላው ርእሰ ውጥንን ምጽጋን ጽርግያታትን ዝኣመሰሉ ዕማማት ከም ዝተሰላሰሉ፣ ኣብ ከባቢ ከተማ ከረን ዘለዋ ዓድታት ፉፍዳ፣ ባምብን ሮራ ቤት ገብሩን ዘሎ ናይ ጤሳ መሬት ድማ ርእሰ ውጥን ተዳልዩሉ ይስርሓሉ ከም ዘሎ ኣብቲ ርክብ ተጠቒሱ። ምዝርጋሕ ሓድሽ መስመር ማይ ንሓደስቲ ዓማዊል ከምኡውን ምጽጋን መስመራትን ቆጸርትን ዘጠቓልል ንጥፈታት ከም እተሰላሰለ፣ ዓድታት ደሮቕ፣ ቁኒዕ፣ ሸሸረማ፣ ሽናራን ዑናን ድማ ብጸሓያዊ ጸዓትን ድሪልን ማይ ክሰትያ ከም ዝበቕዓ ተሓቢሩ። ዜና መስዋእቲ። ኣብ መኮነን ጥዕና ሚኒስትሪ ምክልኻል ሓላፊ ኣገልግሎት ጥዕና ሰራዊት ገዲም ተጋዳላይ ኮሎኔል የማነ ጸጋይ ብሃንደበታዊ ሕማም ብ10 ጥሪ ኣብ መበል 73 ዓመት ዕድሚኡ ኣብ ሆስፒታል ኦሮታ ተሰዊኡ። ኣብ ወርሒ መጋቢት 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ኮሎኔል የማነ ክሳብ ግዜ መስዋእቱ ብዝተፈላለየ ጽፍሕታት ሓላፍነት ብልዑል ሞያዊ ብቕዓት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ኮሎኔል የማነ ጸጋይ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰንበት 12 ጥሪ ሰዓት 4 ድሕሪ ቀትሪ ኣብ መቓብር ሓርበኛታት ኣስመራ ክፍጸም እዩ። መኮነን ጥዕና ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል የማነ ጸጋይ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን ፈተውቱን ጽንዓት ይምነ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ሰራዊታ ካብ ዒራቕ ከተውጽእ ብመንግስቲ እታ ሃገር ንዝቐረበላ ጻውዒት ብወግዒ ነጺጋቶ። ዕላማ እቲ ወተሃደራዊ ወፍሪ ምቅላስ ሽበራን ምሕላው ረብሓታት ኣሜሪካ ኣብ ማእከላይ ምብራቕን ምዃኑ ዝገለጸ ሚኒስትሪ ጉዳያት ወጻኢ ኣሜሪካ ነቲ ጻውዒት ከም ዘይቅበሎ ሎሚ 11 ጥሪ ኣፍሊጡ ኣሎ። ኣሜሪካ ወተሃደራዊ ህላዌኣ ኣብ ዒራቕ ንጸጥታ ናይቲ ዞባ ኣገዳሲ ምዃኑ ብምሕባር ብዛዕባ እቲ ጉዳይ ምስ መንግስቲ ዒራቕ ከም እትዝቲ ገሊጻ። ባይቶ ዒራቕ ኣሜሪካ ሰራዊታ ካብ ሃገሩ ክትስሕብ ብ5 ጥሪ ኣብ ዝወዓሎ መጋባእያ ከም ዝወሰነ ዝተጠቕሱ ጸብጻባት ምምሕዳር ፕረዚደንት ትራምፕ ተቓውሞኡ ከም ዝገልጽ ብኣግኡ ክግምቱ ጸኒሖም እዮም። ድሕሪ እቲ ውሳነ ፕረዚደንት ትራምፕ ሃገሩ ኣብ ልዕሊ ዒራቕ ቁጠባዊ እገዳ ከተጽንዕ ከም እትኽእል ምጥንቃቑ ኣይርሳዕን። ብዘይካዚ ፕረዚደንት ትራምፕ ሃገሩ ሰራዊታ ካብ ዒራቕ ከተውጽእ እንተኾይና ነታ ሃገር ዝገበረቶ ናይ ልዕሊ 35 ቢልዮን ዶላር ደገፍ ክምለሰላ ከም ዝሓትት ኣፍሊጡ። በዚ ድማ መንግስቲ ዒራቕ ዘሕለፎ ውሳነ ዳግመ ግምት ክገብረሉ ዘሎ ተኽእሎ ልዑል ምዃኑ ተንተንቲ ይእምቱ። መንግስቲ ዒራቕ ኣሜሪካ ሰራዊታ ካብ ሃገሩ ከተውጽእ ዝወሰነ ንላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌይማኒ ድሕሪ ምቕታላ እዩ። እቲ ኣብ ከተማ ባግዳድ ዝተወስደ ስጉምቲ ንልኡላውነት ሃገሩ ዝጥሕስ ምዃኑ እዩ መንግስቲ ዒራቕ ክወቅስ ጸኒሑ። ኣሜሪካ ኣብ ዒራቕ ልዕሊ 5000 ወተሃደራት ኣዋፊራ ከም ዘላ ይግለጽ። መራሒት ጀርመን ኣንገላ መርከል ኣብ ሩስያ ናይ ስራሕ ምብጻሕ ንምፍጻም ሎሚ 11 ጥሪ ከተማ ሞስኮ ኣትያ። ዕላማ ዑደት ኣንገላ መርከል ኣብ መንጎ ሃገራን ሩስያን ንዘሎ ዲፕሎማስያውን ቁጠባውን ዝምድና ንምድንፋዕ ምዃኑ ተገሊጹ ኣሎ። ክልቲኤን ሃገራት ኣብዚ ርክብ እዚ ቁጠባውን ንግዳውን ስምምዓት ክኽትማ ከም ዝኽእላ እዮም ናይ ቀረባ ተዓዘብቲ ዝእምቱ። እዚ ከምዚ ኢሉ እንከሎ፣ ሩስያን ጀርመንን ኣብ ምዕባለታት ማእከላይ ምብራቕ ብሓፈሻ፣ ኢራንን ሶርያን ድማ ብፍላይ ክዘራረባ መደብ ከም ዘሎ ማዕከናት ዜና ኣቃሊሐን። መራሒት መንግስቲ ጀርመን ኣንገላ መርከል ኣብ 2018 ኣብ ሩስያ ምብጻሕ ስራሕ ፈጺማ ምንባራ ይዝከር። ኣብ ሰፊሕ ከባቢታት ኣንጎላ ተኸሲቱ ዘሎ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ርእሰ ከተማ ሉዋንዳ ሕልፊ ካልእ ከባቢታት ተሃስያ ከም ዘላ ዝሓበሩ ጸብጻባት ብውሑድ 41 ሰባት ከም ዝሞቱን ዛጊት ብርክት ዝበሉ ደሃዮም ጠፊኡ ከም ዘሎን ኣረዲኦም። ብሰንኪ እቲ ዕልቕልቕ ልዕሊ 300 ኣባይቲ ከም ዝዓነወ፣ ከም ሳዕቤኑ ድማ ኣሽሓት ዜጋታት ብዘይ መጽለሊ ከም ዝተረፉ ሰብ መዚ ኣንጎላ ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራ ክውስኽ ከም ዝኽእል ኣሚቶም። ክሊማዊ ምምዝባል ጠንቂ ናይቲ ኣብቲ ከባቢ ዝወቅዕ ዘሎ ልዕሊ ዓቐን ዝናብ ከም ዝኾነ እዮም እቶም ክኢላታት ዝገልጹ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኢራን ሓድሽ ቁጠባዊ እገዳ ኣጽዲቑ። እዚ ብ10 ጥሪ ዝተወሰነ ስጉምቲ መልሰ ግብሪ ናይቲ ዝሓለፈ ቀረባ መዓልታት ኣብ ልዕሊ መዓስከር ኣሜሪካ ዘካየደቶ ናይ ሚሳይል መጥቃዕቲ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ። እዚ ሓድሽ እገዳ ብቐንዱ ንጽላታት ዕደና፣ ምስናዕ ከምኡውን ንዝተወሰኑ ሰበ ስልጣን ኢራን ዕላማ ዝገበረ ምዃኑ እቲ ሚኒስትሪ ሓቢሩ። ኣብ ልዕሊ ኢራን ወተሃደራዊ ስጉምቲ ክእዝዝ ከም ዝኽእል ክእመት ዝጸንሐ ፕረዚደንት ዶናልድ ትራምፕ ኣብዚ ሳልስቲ እዚ ናይ እገዳ ስጉምቲ ክወስድ ምዃኑ ምሕባሩ ይርሳዕን። ምምሕዳር ፕረዚደንት ትራምፕ ኢራን ሓድሽ መጥቃዕቲ ክተካይድ እንተፈቲና ኣብ ልዕሊ ቁጠባኣ ከቢድ ጸቕጢ ዝፈጥር ተወሳኺ ቁጠባዊ እገዳ ከጽንዕ ምዃኑ ምጥንቃቑ ዝፍለጥ እዩ። ኣሜሪካ ንላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌይማኒ ድሕሪ ምቕንጻላ ኢራን ናብ ዒራቕ ኣብ ልዕሊ ዝርከብ መዓስከር ኣሜሪካ መጥቃዕቲ ሚሳይል ከም ዘካየደት ዝፍለጥ እዩ። እቲ ምዕባለታት ኣብ መንጎ ክልቲአን ሃገራት ንዝጸንሐ ወጥሪ መሊሱ ከም ዘጋደዶ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ትማሊ 10 ጥሪ ኣብ ደቡባዊ ምዕራብ ፓኪስታን ብዝተኻየደ ሽበራዊ መጥቃዕቲ ኣባላት ፖሊስ ዝርከብዎም ብውሕዱ 13 ሰባት ተቐቲሎም። በቲ ኣብ ዞባ ባሎቺስታን ኣብ መስጊድ ዝተፈጸመ መጥቃዕቲ ሁስያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ፓኪስታን ኣሚቶም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ጣሊባን ወይ እውን ዳዕሽ ክኸውን ከም ዝኽእል ግምታት ኣሎ። ኣብ ዞባ ማእከላይ ምብራቕ ከም እተዳኸመ ዝግለጽ ዘሎ ሽበራዊ ጉጅለ ዳዕሽ ኣብ ኤስያ ብሓፈሻ ኣብ ኣፍጋኒስታንን ፓኪስታንን ድማ ብፍላይ ብብዝሒ ይንቀሳቐስ ከም ዘሎ ይግለጽ። ኣብ መወዳእታ ኢራን ነታ ካብ ከተማ ጣህራን ናብ ከተማ ኪየቭ ኣብ ዝነቐተለትሉ እዋን ዝተሓምሸሸት ህዝቢ እተመላልስ ነፋሪት ዩክሬን ብዘይፍላጥ ሃሪማ ከም ዘውደቐታ ተኣሚና። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ዝተኻየደ መርመራታት እታ ነፋሪት ብጌጋ ተሃሪማ ከም ዝወደቐት ዘነጽር ምዃኑ ብ10 ጥሪ ኣብ ውልቃዊ ሕሳቡ ኣብ ዘስፈሮ ናይ ጽሑፍ መልእኽቲ ኣረዲኡ። እቲ ሓደጋ ደይ መደይ ኢልካ ዝተፈጸመ ከም ዘይነበረ ብምሕባር ድማ ገለ ሃገራት ካልእ ኣንፈት ከትሕዝኦ ካብ ምፍታን ክቁጠባ ጸዊዑ። እታ ነፋሪት ብኢራን ተሃሪማ ከም ዝወደቐት እንተኾነ ግና ኮነ ኢልካ ዝተፈጸመ ከም ዘይነበረ ካናዳ ብ9 ጥሪ ምግላጻ ኣይርሳዕን። በቲ ሓደጋ ልዕሊ 170 ተሳፈርቲ ናይታ ነፋሪት ብምልኦም ከም ዝሞቱ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ምውዳቕ ናይታ ነፋሪት ኣብ መንጎ ኢራንን ዩክሬንን ዲፕሎማስያዊ ዘይምቅዳው ከየስዕብ ተሰጊኡ ኣሎ። ዝኸበርኩም ተዓዘብትና ዜና ፈጺምና ኣለና። ብምክትታልኩም ክብረት ይሃበልና። ብሩኽ ለይቲ።